أرست زينام قدام مينستر ربيع أحمد أبا كل العفار عبدالك موطئ مفرين عدنا بينتونيتي عدة كبيرة أبا كل تجراي بزنبرة أجمع ستة مخنيات زي تتكبر ريفورم طعنا أبا 4 هوسبيتالات يجمعون كابا زينا وطاي تشاينا بزفر artificial intelligence صريح حيوز بلتو 24 ساعات زينا من باب الزخل حدوش روبوت عم باب زينا كجمر مدبرة بعد فريتام سلامت أنا بالله كبرات ملكتي كما تعلو زيناتات ساعات حزمت يلخو من زيناتات أنا برهان في السام قدما مينستر ربيع أحمد أبا كل العفار أبزركب موطن مفرين عدنا بينتونيتي عدت الساليتهم بينتونيتي نسيراميكن قلمن يلون كالوت فرياتات ربح زعلو تنقرتاوي رحوس حامدن بزوح ربح زلو حدش شغلان بمبال بنادا زقلت حساب كم زخونه أبا وانت عدت حابيرو لهم توم قداماي مينستر اب كلل عفار اب استفرالي سرحت لمعات عدت يقبرو كم زلو كاب بيت صحفات قداماي مينستر زرخبنا حبريتا يردن ከቅርብ ጊዜ ጀምሮ ኢትዮጵያ በአንዳንድ ጉዳዮች ውይይት ያስፈልገናል የሚል ጥያቄ ስታነሳ ወረራ ሊካሄድ ይችላል የሚል ስጋት እንዳለ ይደመጣል። ለመላው ኢትዮጵያ ሕዝብና ለሀገር መከላከያ ሰራዊት በዚሁ በተከበረ ቀን መግለጽ የምፈልገው ኢትዮጵያ በኃይልና በወረራ ማሳካት የምትፈልገው አንዳች ነገር የለም። ለጋራ ጥቅም፣ ለጋራ እድገት፣ ለጋራ ብልጽግና ሁሉም አሸናፊ በሚያደርጉ ጉዳዮች ከወንድሞቻችን ጋር ተወያይተን የጋራ ጥቅም የምናስከብር እንጂ በኃይል ፍላጎቶቻችን ለማሳካት ወንድሞቻችን ላይ ቃታ የምንሰነዝር እንዳልሆን በአጽንኦት ላረጋግጥላችሁ እወዳለሁ። كل الماخلاوي إثيوبيا ጸጋን ሃብቲ ተፈጥሮን በመልማዕ ንዘላቕ ሰላምን ልምዓትን ክሰርሑ ይክብሉ ርእሰ ምምሕዳር ክልል እንደሻው ጣሰው ገሊጾም መዛዘሚ መርሃ ግብሪ ምስረታት ክልል አበ ከተማ ሆሳዕና ተሳሊጦም አይተ እንደሻው ጣሰው ኩለ መዳይ ዓቕሚ ዘለዎ ክልል እዩ እውን ኢሎም ህዝብታት ክልል ኣብ ሓዱሽ ምዕራፍ ተስፋ ብሓባር ከም ዝሰርሑ ብምግላጽ እቲ ህዝቢ ሙሉእ ዓቕሙ ንሰላም ህንፀትን ልምዓትን ንከውዕሎ እውን ሓቲቶም ኣለዉ بتزامد زينا كل الماخلاوي إثيوبيا لعلي 399 مليون بر دقف تغير لهم كل الأوروميا 100 مليون بر ممحدار أديس أبابا 6 مليون بر كل الأمحارة 3 مليون بر كل السيداما 10 مليون بر كل الصومالي 10 مليون برن كالوت أكلات وين دقف غيرهم يوم نمعوات تلمي حقراو كوميشن زت حجز مرخبت مع قناة تناخيرو قلصل كم زقبا تحبيرهم تلمي حقراو زت نمعوات حجزن متحبارن تناخيرو نقلصل كوميشن حقراو زت إثيوبيا أفليتولهم نحقراو زتن بهراوي مردان الجام مرخبت مع قناة بزبل تيما كوميشن حقراو زت إثيوبيا زدالو زت بانال أب كتما آدما ناتسالت أي ركب أبتي مدرة كوميشنرات عبالات بايتو كل تزبي حلفت مرخبت مع قناة ساتيفهم اللهم أبتي مدرة ترخيوهم مدرة سمعو بروفيسور مسفن آرأي كم زغلتو ات كوميشن كابز تتعيش العلة تتحيزو كم مدلاو كساب مفلاي تساتفتي عوز راح موقانو قليسهم
ኣብ ክልል ትግራይ ብዝነበረ ጸገም ጸጥታ ምክንያት ዘይተተግበረ ሪፎርም ጥዕና ኣብ 4 ሆስፒታላት ተጀሚሩ። ሚኒስትር ዴኤታ ጥዕና ዶክተር ኣየለ ተሾመ ነቲ ሪፎርም ዝውዕሉ እታወታት ክሳብ ዝማልኡ ዝጽበ ዘይኮነስ ዘለዎ ሃፍትን ፈጠራን ብምጥቃም ውፅኢታዊ ስራሕቲ ኣብ ምስራሕ ከም ዘተኩር ገሊጾም ኣለዉ። ዝዓነው ትካላት ጥዕና ምህናፅን ጎና ጎኒ ዝጎደሉ እታወታት ሕክምና ምምላእ ሰብ ሃፍቲ ውፅኢታዊ ስራሕ ኣብ ምስራሕን ምጅማረት ሪፎርም ኣድላይ ምዃኑ እዮም ተዛሪቦም። ነዚ ድማ ሚኒስትር ጥዕና ኣድላይ ሓገዝ ከም ዝገብር እቶም ሚኒስትር ዴኤታ ገሊጾም። ሓላፊ ቢሮ ጥዕና ክልል ትግራይ ዶክተር ኣማኑኤል ሃይለ ብወገኖም ክመሓየሹ ዝግብኦም እታወታትን ምምሕያሻት ኣሰራርሓን እናተወገኑ ምዃኖም ተዛሪቦም። ብብርኪ ክልል ኩሎም ወሃብቲ ግልጋሎት ጥዕና ነቲ ሪፎርም ተግባራዊ ፅሬት ዘለዎ ግልጋሎት ንክወሃቡ ብትኩረት ክስራሕ እዩ ምባሎም ካብቲ ሚኒስትር ቤት ዕዮ ዝረኸብናይ ሓበሬታ የረድን። ሚኒስትር ትምህርቲ ፕሮፌሰር ብርሃኑ ነጋ ምስ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ተዛትዮም። ኣብ ዘተኦም ድማ ኢትዮጵያን ኣሜሪካን ኣብ ዓውዲ ላዕለዎት ትካላት ትምህርቲ ዘለዎን ምትሕባር ምዕባይ ኣብ ዝከኣለሉ ኩነታት ጠሚቶም ተመያይጦም። ፕሮፌሰር ብርሃኑ ነጋን እቶም ኣምባሳደርን ኣብ ኣሜሪካ ንክልተ ቀነ ስልጠና ኣመራርሓ ወሲዶም ዝተመለሱ ፕሬዚዳንታትን ምክትል ፕሬዚዳንታትን 25 ዩኒቨርሲታት ብዛዕባ ዝነበሮም ጻንሒት እውን ተዛትዮም። ኢትዮጵያን ኣሜሪካን ከም ኣቆጻጽራ ኣውሮፓውያን ካብ 1950ታት ጀሚሩ ኣብ ዓውዲ ትምህርቲ ብሓባር እናሰርሓ ምጽንሐን ካብቲ ኤምባሲ ዝረኸብናይ ሓበሬታ የረድን። ኣብ ዘመነ ትምህርቲ 2016 ዓመተ ምህረት ልዕሊ 7 ሚልዮን ደፍተር ከም ዝተኸፋፈለ ኤጀንሲ ምገባ ከተማ አዲስ አበባ ኣፍሊጡ። ምክትል ዋና ዳይሬክተር እቲ ኤጀንሲ ምነወር ኑረዲን ከም ዝገለጽዎ ልዕሊ 997,000 ንዝኾኑ ተምሃሮ 8 ሚልዮን ደፍተር ንምክፋል ትልሚ ተታሒዙሎም። ኣብ ውሽጢ ዝሓለፉ 15 መዓልትታት እውን ልዕሊ 7 ሚልዮን ደፍተር ብክፍለ ከተማ ኣቢሉ ንተምሃሮ ከም ዝተዋህበ ተዛሪቦም። ካብዚ ብተወሳኺ ንልዕሊ 997,000 ንዝኾኑ ተምሃሮ ዩኒፎርም እናተኸፋፈለ ከም ዝኾነ ሓቢሮም። ብምክንያት ሓደ ኣቅራቢ ትካል ዝደንጎየ 1 ሚልዮን ደፍተር ካብ ወፃኢ ተዓዲጉ እናተወ ከም ዝኾነ ብምሕባር እቲ ደፍተር ምስ በፅሐ ኣብ ሓፂር እዋን ንተምሃሮ ከም ዝከፋፈል እውን ኣረጋጊጾም ኣለዎም። ኣብ ኣብያተ ትምህርቲ መንግስቲ ንዝመሃሩ ካብ ቀዳማይ ብርኪ ክሳብ 12 ክፍልን ዘለው ተምሃሮ መንግስቲ እታወታት ትምህርቲ ብናይ ባዕሉ ወፃኢ እናቅረበ ከም ዝርከብ ገሊጾም። ተመልከትና ሕዚ ድማ ናብ ዝርዝር ዜና ክሕልፈኩም። ኣብ ክልል ትግራይ ቀልቢ በጻሕቲ ዓዲ ካብ ዝዓርፈሎም ብርክት ዝበሉ ተፈጥራውን ታሪኻውን ከባብታት ሓደ ጎቦታት ገርዓልታን ገዳም ኣቡነ የማእታን ይርከብዎም። ይኹን እምበር ፈለማ ብምክንያት ኮቪድ-19 ስዒቡ ድማ ብምክንያት ኩናት ኣብቲ ከባቢ ዝረአ ዝነበረ ፍሰት በጻሕቲ ዓዲ ተዛሒሉ ይርከብ ክብሉ ወሃብቲ ርእቶን ዝምልከቶም ሰብ ብፅሒት ኣካላትን ገሊጾም ኣለዎም። ኣብቲ ከባቢ እኹል መዕረፈ ጋይሽን ግልጋሎት ወሃብቲ ትካላትን ንምምላእ ተወሳኺ ፃዕሪ ከም ዝሓትት ድማ ተገሊጹሎም። በርዩ ብርሃነ ተወሳኺ ኣለዎ። ክልል ትግራይ ካብ መንጎ ዝተዓደለቶም ተፈጥራዊ ወይ ድማ መልክዓ ምድራዊ ጽባቐኦም ጎቦታት ገርዓልታ እዞም ጎቦታት እዚኦም ከም ገዳም ኣቡነ የማእታ ዝበሉ ጥንታውያን ኣባይተ ክርስቲያን ሓቂፎም ዝሓዙ እዮም። ናይ ገዳም ኣቡነ የማእታ መጻጽኣ ያው ብ5 ክፍለ ዘመን መጨረሻ እዮም መጽኦም ዝሮ በይኖም ይኮኑ መጽኦም ከዓ ኣማጻጽኦም ያው ተስዓቱ ቅዱሳን ኩሎም ብሓባር ያው ተስዓቱ ቅዱሳን ኢና ንጽውዖም ኩሎም ኣብ ውሽጢ ትግራይ ኣለዉ። የማእታ ሻምናይ ማለት እዩ። ኣብዚ ኣብ ውሽጢ ገርዓልታ ኣብቲ ዘለና ይሄ ገዳም ይርከቡ። ታሽዓይ ጉባ እውን ያው ገርዓልታ ቤተ ጸሎቶም ኣለዎም። ኣብዚ ኣብ ታሕቲ ኣሎ ምድረ በለው ዝበሃል ካብዛ ገዳም ኣቡነ የማእታ ኣብ መበል 6 ክፍለ ዘመን ብ537 ዓመተ ምህረት ከም ዝተሃነጸ እዩ ዝግለጽ። ካብኡ እዚ ቤተ ክርስቲያን እዚ ትኩሉ ተኣምራት እዚ ብዝተፈጸመ
توم منكوسات بعلم زمن كسوم زري وزنورو تأمرات ناريو مسوم أثر يختل سلزنورو ياو أبزياون كم تعانت وزقلت كل كابيت تصلتهم سلزخونت بعلم زهنا صوافتي سلزلا مساعد حزم زي كريستيان زيات هاينز أمالتي كاو أزي سهنا صلى أمة مرت بحمش لميتي سلاسة شوعتي أمة مرت ያው በሐጼ ገብረ መስቀል ዘመነ መንግስት ይታነጹ ሐነጽቲ መነኮሳት ተጋሩ ዝነወሩ ለባ ማቴዎስ አባ ዘማርያም አባ ገብረ ጴጥሮስ ገብረ አደናይ ገብረ አጽፋ ዝባል መነኮሳት የምሉ ዝኹሉ ህንጻ ዚሃኒ ጾሞ ማለት እዩ ሰአሊ ጻዲቅ ይስውን ብንያም ዝባል ወደ ሐፍቶም ለባይ ማአታ ካብ ቆስያም ሶም ዝመጸ ናይ ባይ ማአታ ትውልድ ሃገሮም ያው ተሳቱ ቅዱሳን ረማውያን ይዙሎም ትገሊ ግን ታፍሊት ቦታኦም ቆስያ ይብላ ናይ ባይ ማታ ማለት እዩ እና ካብ ቆስያ መስኦም ዝመጸ ዝኹሉ ስእሊ ዝስኢሉ ያው ፍቱሽጢ ናራና ያዝነበርና አቲና ኣብ መጀመርያ ጉልላት ዝርከብ ዘለው 12 ሐዋርያት ስእልኒዮ ቀጽልካ ካልኣይ ጉልላት ኒዮ ተሳቱ ቅዱሳን ኣለው ማለት እዩ እና ዞም በዓል ቀይሕ ፈረስ ኣባይ ማታ በዓል ጻዕዳ ፈረስ እውን ኣሎ ብድሕሪት ለዝኹሉ ስእሊ እዚ ስእሊ ሰአለ ማለት እዩ ስእሉውን ኣብቲ ሽዑ ዓመተ ምህረት ተሳኢሉ ኣብ 537 ዓመተ ምህረት ያው ህንጻ ብልተፈጸመ ቀጠታት ስእሉውን ዳይሬክተር ሽዑ ተኻይዱ ማለት እዩ ሪቶ ዝሃቡና በጻሕቲ ዓዲ ከም ዝበልዎ ኣብቲ ከባቢ ኹል መዕረፋ ጋይሽ ንምምላእ ክስራሕ ይግባእ ዞም ጎታት ዚኣቶም ማት ናብ ቱሪዝም መስሕብ ክኾኑ ተኾይኖም ሓደ መንግስቲ ቆልሕታ ገበረሎም ኒኦ ካው ደሞ ሰብ ሃፍቲ አውዚ ምን መዕረፍ የለ መጽኻ ሃይላንድ ኳ መግዚ የለ ካብ ከተማ ሁሉ ነገር ዛብሽኩት ትኹን ዛማዩ ትኹን ሒዝኻ ኢኻ መጽኻ በዚኣ ትጥቀም ትኽእል ጦሚካ ምግተልዕ ትኽእል ማይ ጾሚካ ክትሰተይ ትኽእል ስለዚ አውዚ ዞም ሎጅ ነገር ሃምዚ ሰብ ሃፍቲ ለኾነ መዕረፊ ትትገብሩ ኣነ ደስ ይብለኒ ምኽንያቱ ና ዙ ቱሪስት ፍሰቱን ክበዝሕ ይኽእል ኪላ ቱሪዝም ወረዳ ሐውዜን ገብረ መድህን ገብረ ሚካኤል እቲ ከባቢ ብርክት ዝበሉ በጻሕቲ ዓዲ ዘተኣናግድ ምንባሩ የዘኻኽር ብድሕሪ ለበዳ ኮቪድ-19 ሲዒቡ ብዝተፈጠረ ኩናትን እዚ ኣዝዩ ከም ዝተሃሰየ እውን ይገልጽ ብጣዕሚ ብዙሓት ፍሎ ኦፍ ቱሪስት ዝፈስሉ ሰዓት እዩ ነይሩ ብመሰረቱ ያው ካብ መንእሰይ ጀሚሩ ክሻብ ኣረጋውያን ዝሳተፍሉ عود سرحت ينيرو ياو كله هزي كل محبرسه تጠቃማይ ዝኾነሉ ሁኔታት ይነሩ ማለት ሰላም ሰዓት ዝነበረና ሃዋሁ ሃይ ፍሎ ኦፍ ቱሪስት ዝነበረሉ ሰዓታት ኳ ዋላኳ እንተነበረ ያው አውዝኸ ሰዓት እዚ ገጢሙና ዘሎ ብጎንፂ ምኽንያት ያው ብጣዕሚ ብዙሓት ናብ አሉታዊ ዝኾኑ ጽዕንተታት ወይ ከዓ ኢንተርናል ፋክተር ያው ናብ ዜሮ ብርኪ ኢኮኖሚ ያው ክበጽሕ ኽእል እዩ ድሕሪ ስምምዕ ሰላም ፕሪቶሪያ ምንቅስቃስ ቱሪዝም እቲ ከባቢ ናብ ምንቕራሕ ንኽምለስ ሓደ ኢሉ ጀሚሩሎ ከም መብርሂ ኢላ ቱሪዝም ገብረ መድህን ገብረ ሚካኤል ኹል መዕረፊ ኣጋይሽን ካልኦት ኣገደስቲ መሰረተ ልምዓትን ንምምላእ እውን ሰብ ሃፍቲ ኢንቨስት ክገብሩ ጻውዒት ቀሪቡሎ ኣብዚ ሕዚ ሰዓት ግን ብናይ ሰላም ጨላንጨል እናተፈትሐ እዩ ቀስ ብቀስ ዘሎ ያው ብምትሕባር ብናይ መንግስትን ብናይ ህዝብን ኣብ ጽቡቕ እንተና እዩ ዝርከብ ስለዚ ግን ኸዚ ያው እንገብሮ ዝግበአና ያው መንግስትን ህዝብን ብምትሕባር ያው ዓድና ዘለና ሃፍትታት ዘለና ተፈጥራዊ ሃፍትታት ኩሉ ያው ክንፈትሖ እዩ ዝግበአና ተሓባቢርና ተኣናጂና ክንፈትሖ እዩ ዝግበአና ተይተጠራጠረ ናብ ገዳም ኣውነ ማእንታ መፅዩ ኢንቨስት ገበር ክጉብኒ ሃገር ከዕቢ ይኽእል እዩ ባህላ እየ زين عدقا تشاينا مس منغستن وتادراون كوبانياتات تركب زلو ملو بملو بناي بعلا تكنولوجي مهزوز خونو نمتقام ناسرحت مخانا تغليصوم امريكا نا بيجينغ زلاقو صيتا تكنولوجي زنبرت